ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ንሶም ከንበርክኹንን ክመልኩንን ዝፍትኑ ዘለዉ። ውይ፣ ኖ፣ ኖ፣ ማትየ፣ በጃኻ ኣይትተሃላለኮም። እዚ ንበይንኻ ተቓሊስካ ዝቕየር ነገር ኣይኮነን፣ ማትየ። በጃኻ፣ ፕሊስ። ደሓን፣ ደሓን፣ ረዛነይ። ባህርያቶም ክቕይር ኢለ ዘይኮንኩ ዝቃለሶም ዘለኹ። ከምቲ ንሳቶም ብበትሪ ሓለፍቶም ዝተመልኩ፣ ኣነ ግን ብበትሮም ከም ዘይምለኽ ከርእዮም። ሕጂ እኮ ስቕ ኣይብሉን እዮም ረዛነይ። ከይሓፈሩ ብሓይሊ ክወዝኑ ክመጹ እኮ እዮም። ንሕና መሰልን ግቡእን ዘለና ሰባት ኣይመስሎምን እኮ እዩ ረዛነይ። በቃ፣ ኣብ ባህ ዝበሎም ግዜ ከምዛ ውልቃዊ ንብረቶም ንማንም ከይሓተቱ እኮ እዮም ከም እንስሳ ከብኪቦም ዝወስዱና። ደሓን ስቕ ኢልና ጥራይ ንጸበዮም። ምስ መጹ ሰስሬና ክንረአ ኢና። ሕጂ ጥራይ ቀሲንኪ ደቅሲ ረዛነይ። ምስ በላ ሕቖኣ ሂባቶ ጸጋማይ ኢዳ ተተርኢሳ ደቀሰት እሞ፣ ንሱ እውን ናብኣ ጽግዕ ኢሉ ምስ ሓቖፋ፣ ንየማነይቲ ኢዱ ስሒባ ኣብ ኣፍ ልባ ኣንበረታ። ቀስ ገይሩ መቑለመታ፣ ማለት ጫፍ ጡባ ክደርዛ ምስ ጀመረ ኸኣ፣ ኢዱ ስሒባ ሰዓመቶ። ብኡ ኣቢሉ እውን ድቃስ ወሲድዋ፣ ልዋም ድቃስ ደቀሰት ረዘነት ቃላቲ። ልብ ወለድ ዛንታ ወዲ ረዛን መበል 161 ክፋል። እቶም ጓሎም ኣብ ዘላቶ ከይሓበረት ተሸሪባቶም ብምሕዳራ፣ ላዕልን ታሕትን ክብሉን ናብ ኩለን መሓዙታ ክደዋውሉን ተካል ዘምሰዩ ኣቶ ቀላቲ፣ ዋላ እኳ ነተን እዋይ፣ እስከ ናብ ሄዋን ደውል ቀላቲ። እሞ ንዘቢብ እንዶ ሕተታ። ዋይ ጓለይ፣ ምስ ሮማ ደኣ ከይትህሉ? እናበላ ብጓለን ተሻቒለን ክርብሽኦም ዘምሰያን ሰለም ከየበላ ዝሓደራን ወይዘሮ ኣስመረት ኣረጋይ፣ ንጽባሒቱ እውን ብንግህኡ ናብ ኣስመረት ሆቴል ብምድዋል ንኹላቶም ሰራሕተኛታቶም ደሃይ ጓለን ክሓታ ክርብሾም ኣርፈዳ። ኣቶ ቀላቲ ግን ሻቕሎቶም ኣብ ውሽጦም ሓቢኦም፣ ኣቲ ሰበይቲ፣ ግደፍና እንዶ ስቕ ኢልኪ ደቅሲ ትረብሽና። በዓል ኣዲኣ ትፈልጥ፣ ዘረባ ወለዳ ዘይትሰምዕ ኣንደበራ። ኢሎም እኳ ንበዓልቲ ቤቶም ገኒሖም ብጎቦ እንተኾኑ፣ ብሃለዋት ጓሎም ክሓስቡ ግን ንሶም እውን ሰለም ከየበሉ ደኣ ሓደሩ። ኣንደበራ ስዲ ማለት እዩ። ረዘነት ከኣ ብኣንጻሩ ኣብ ሕቑፊ እቲ ብኹነታቱ ክሓስብ ሙሉእ ለይቲ ሰለም ከየበለ ዝሓደረ ኣፍቃሪኣ ተሸጒጣ ብምድቃስ ልዋም ለይቲ ሓደረት። ንጽባሒቱ ንግሆ ረዘነት ኣራፊዳ ናብ ስርሓ ክትኣቱ ከላ ኸኣ ብምሉኦም ሰራሕተኛታት ሆቴል ኣስመረት ብጉያ ናብኣ ዓሰሉ እሞ ንሳ እውን ሰንበደት። እዋእ፣ ናይ ደሓን ዲኹም ደኣ? እንታይ ኮይንና ዲና? በለት ረዘነት ንኹላቶም እናጠመተት። እንተኾነ ረዘነት ቅድሚ መልሲ ካብ መሳርሕታ ምርካባ ኣቦኣ ኣቶ ቀላቲ መጺኦም፣ ኣቲ ኣብ ኣዴኺ ሓዲርኪ ኢኺ ሕጂ ራጢት ክትመጺ ዘለኺ። ብምባል ኣጓጠጡላ። እዋእ፣ ሰመረ ይነገረኩም እንድዩ? ሓተተት ረዘነት ስንብድ ኢላ። እንታይ ኢሉ እዩ ሰመረ ዝነግረናኸ? ትማል ምሸት ናብ ገዛ እንዳኸድኩ ከለኹ ምስ ሓንቲ ኣብ ኣዲስ ኣበባ ዝፈልጣ መሓዛይ ኣጋጣሚ ተራኺብናስ፣ ንዕናይ ምሳይ ስለ ዝበለትኒ ናብ ሰመረ ደዊለ፣ ንማማ ደዊልካ ምስ መሓዛ ሓዲራ ኣላ ኢልካ ንገራ ኢኻ ኢለዮ ምሽ? ኣይነገረኩምን ድዩ? ሓተተቶም ረዘነት ደጊማ። እቶም ከቢቦማ ዝጸንሑ ገባእታት ማለት ሰራሕተኛታት እቲ ሆቴል ግን ኣቶ ቐላቲ ምስ መጹ ድሮ ነናብ ስርሖም ተበታቲኖም ነበሩ። ላምሲ ብኢዳ ዝቐርባ ብእግራ ትሓክኽ ይብሉ ኣቦይ። እንታይ ኣምጽኦ ጓሳ መሳዕብን? ባዕልኺ ዘይትድውሊ ንሰመረ ደዊልካ ንገረለይ ትብልዮ። ህምቧ። በልዋ ገጾም ጸዊጎም። ኣነ እንተ ደዊለ ደኣ ማማ ኣይተፍቅደለይን ኢለ። ሓመድ ክዕደ። ሰይ! ኣቤት ዘረባ! እሞ ኣይትሓድርን ኢኺ ከይትብለክስ ብሰብ ጌርኪ ምሕዳርኪ ክትነግርያ ደሊኺ ማለት ድዩ? ኣቲ ኛኙ! ግብ ዶ ከብለኪ ግብ ትበል ሓብቲ ኣዴኺ። ሕለፊ በለ ቅልጥፍ ነዴኺ ቴሌፎን ደውልላ። ድቃስ ዘይብላ ሓዲራ ድቃስ ክትንኣስ። እንታይ እዩ ሓንሳብ ብሄዋን ሓንሳብ ድማ ብሰመረ ኣቢልካ ቴሌፎን እናደወልካ ኣብ ግዳም ሓዲረ ኣለኹ ማለትከ? እንዳ መን ኣዴኺ ኢኺ ትሓድሪ ዘለኺ? ብምባል ትንዕ ምስ በልዋ ሃዲማ ከደት ረዘነት። ኣቲ ኛኙ ኣቲ ቋሕማም ማለት እዩ። ወዲ ረዛን እውን ብድሕሪ ረዘነት ቁሩብ ደቂሱ ብምትንሳእ ካብ ጋርደን ሆቴል ወጺኡ ናብታ ኣብ ፊት ማቸሎ ዝነበረት ቤት ሻሂ ንያላ ኸይዱ ባንን ሻህን ኣዚዙ ቆረሰ። እዞም ከዛባት ክወስዱኒ እንተ ደኣ መጺኦም ቀጥታ ናብ ገዛና ስለ ዝመጹ ንግዚኡ ኣብ ገዛይ ክሓድር የብለይ ብምባል ንግዚኡ ተኸዊሉ ዝሓድረሉ ቦታ ኣብ ምንዳይ ኣተወ። እታ ኣብ ቅድሚ ኩላቶም ደቂ ኣሃዱኡ ብወዲ ረዛን ብምድፋሩ ህልኽን ሕነ ምፍዳይን እናኾርካሓ ድቃስ ዝኸልኦ ጋይም ወልዱ ነቲ ካብ ቤት ማእሰርቲ ኣምሊጡ ዝኸደ ወዲ ረዛን ንምሓዝ ክልተ ድልድል ዝበሉ መንእሰያት ካብታ ንሱ ዝመርሓ ሓይሊ መሪጹ ንወዲ ረዛን ካብ ዘለዉ ኣናድዮም ከምጽእዎ ናብ ኣስመራ ለኣኾም። እቶም ክልተ ልኡኻት ካብ ግንባር መረብ ሰቲት ተበጊሶም ናብ ኣስመራ ምስ ኣተዉ ብመጀመርያ ናብ እንዳ ኩራራ ኣባ ሻውል ከይዶም ሓተቱ። ብድሕሪኡ ናብ ድኳን ፀሓይነሽ ከይዶም ሓቲቶምን ንገዛኣ ፈትሾምን ምስ ሰኣንዎ ብቐጥታ ናብ ኣስመረት ሆቴል ከይዶም "ረዘነት ኣላ ዶ?" ኢሎም ሓተቱ። ረዘነት ስለ ዘይነበረት ከኣ ሄዋን ተቐቢላ ምስ ኣቶ ቐላቲ ኣራኸበቶም። እቶም ልኡኻት መምጽኦም ምኽንያት ንኣቶ ቐላቲ ምስ ሓበርዎም ከኣ ኣቶ ቐላቲ በቲ ጽቡቕ ኣጋጣሚ ተፈስሁ። "ግርም ሕራይ በሉ፣ ጽባሕ ናይ ምሸት ኣብዚኣ ኸጽንሓልኩም እየ። መጺእኩም ውሰድዎ። ብቕድሚኡ ግን በዛ ቁጽሪ ስልኪ እዚኣ ደውሉለይ እሞ ብልክዕ ትመጽሉ ሰዓት ክነግረኩም እየ" ብምባል ንሽግሮም መፍትሒ ስለ ዝረኸብሉ ቁጽሪ ስልኮም ሂቦም ፍሽኽሽኽ እናበሉ ዘድሊ ምትሕግጋዝ ክገብሩሎም ምዃኖም ቃል ኣትዮም ኣብሊዖምን ኣስትዮምን ኣፋነውዎም። እውይ፣ ኣታ ማቴዎስ ሓወይ፣ ኣለኻ ዲኻ ደኣ? በለቶ ሓንቲ ንሓደ ፈረንጂ ተጎዝጒዛ ኣብ እንዳ ፈትየን ስዋ ትሰቲ ዝነበረት ጎርዞ። ነቲ ናብ ሪጋ ጉዕሽ ከይዱ ናብ እንዳ ስዋ እንዳ ፈትየን "ሰላማት" ኢሉ ዝኣተወ ወዲ ረዛን። "ኣለኹ ጓል መዓር ኣፋ ነብሲ። ከመይ ከ? እንታይ ደኣ ከም ገሃረት ሙሉቕሉቕ ኢልኪ? ከመይ ኢሉ ደኣ ኣሉ ደኣ ተሰማሚዕኪ ደኣ?" ብምባል ናብታ ኣብ ጎና ኮፍ ኢሉ ዝነበረ ፈረንጂ ብጎቦ ዓይኑ እናጠመተ ወዲ ረዛን፣ "ኬፍ በሪ ዓርከይ" ብምባል ኣብ ጥቓ በረኸት ከይዱ ኮፍ በለ። ጋህረት ኣንስተይቲ ጠለቤዱ ማለት እዩ። "ወይ፣ ኬፍ ወዲ ረዛን ዓርከይ፣ ሰላም ድዩ? እምባእ፣ ኣለኻ ዲኻ ዳዳ? ከቲቱ ኣብ ግንባር መረብ ሰቲት ኣሎ እንዴ ሰሚዐ ነይረ። መዓዝ ዳ መጺእካ ዳ?" ሓተተ በረኸት ካብ ኮፍ መበሊኡ ፍንትት ኢሉ ንወዲ ረዛን ኮፍ ከብል። "ትማሊ መጺአ ያኽ፣ ኣስመራ ናፊቕናያ በረኸት ዓርከይ። ንስኻ ኸዳ ኣለኻ ዲኻ ኣብዚ ዓዲ?" "ኣለኹ ወዲ ረዛን ዓርከይ፣ ኣስመራ ደኣ ብዘይ ደቂ ኣስመራ ታይ ክትናፍቐላ ወዲ ረዛን ዓርከይ? ንስኻ ኩራራ ጥሕኒ መብረድን ወረ ኩሎም ደቂ ኣስመራ ዘይብላ? መቐረት ኣስመራ እኮ ደቂ ኣስመራ እዮም ወዲ ረዛን ሓወይ። ኣነ ኸኣ ኣለኹ። ንኽልተ ሰሙን እየ ዕረፍቲ መጺአ ነይረ። ሕጂ ግን ወርሒ ገይረ ኣለኹ ወዲ ረዛን ዓርከይ። ደሃይ ኩራራ ከለካ ዶ? በለ በረኸት ከባቢኡ እናተቖጻጸረ። ኩራራ ዓርከይ፣ ንስኻ ኣብ ስጅን ከለኻ ብመርከብ ናብ ዓሰብ ናብ ግንባር ቡሬ ከይዱ ኢሎምኒ። ደሃዩ የብለይን በረኸት ዓርከይ። እዋ፣ ተኣሲርካ ነይርካ ዲኻ? ዘይፈለጥኩ? ሰንቢዱ ሓተተ በረኸት። ክላእ፣ ሳክት እዩ። ሓደ ተጋዳላይ ተጠማሚቱኒ። ምስ ኣሰረኒ ኸኣ እንተ ዘይፈቲሕካዮ ከጥፍኣካ ኢሉ ኩራራ ይፍክረሉ ከም ዝነበረ ኣዕሊሎምኒ። እንቋዕ ከይሃረሞ ኸደ ኩራራ ዓርከይ። ንዕኡ ኸኣ ቀጥቂጦም ኣሰርዎ ነይሮም ያኽ። በለ ወዲ ረዛን ርእሱ ንየማነ ጸጋም እናነቕነቐ። እዋ፣ ኦ፣ ኩራራ ብኣኻ ዝመጾ ዘይፈቱ? ኣብ ሰንበር ተኣሲርካ ከለኻ ከመይ ድዩ ኮይኑ ዝነበረ? በሎ በረኸት ወዲ ረዛን ምስ ተኣስረ ኩራራ ዘርኣዮ ብስጭት ዘኪሩ። ኦ፣ መተዓቢትን ትኽትንፋስ ኣዕሩኽን እንዲናታ በረኸት ዓርከይ። ካብ ንላለ እኮ ተባኢስና ወይ ተፈላሊና ኣይንፈልጥን ኢና። ኣነስ ሕጂ ኩሉ ነገር እኮ እዩ ሕውስውስ ዝብለኒ ዘሎ ያኽ። ሙሉእ መዋእልና ኣብ ትሕቲ መግዛእቲ ከይተፈላለና ኣሕሊፍናዮስ፣ ሕጂ ብኣንጻሩ ናጽነት ምስ ኮነ ክንፈላለ ያኽ። ዓኽ፣ ከመይ እዩ እዚ ነገር በጃኻ? እዚ ካብ ሳዋ ጀሚርና ዘሕለፍናዮ ሰሓቦ ጉተቶ ቀደም ኣይንፈልጦን ኢና ኔርና ያኽ። ባዕ፣ እንታይ እዋን እዩ መጺና ወደይ? ሕሰቦ እሞ በሪ ዓርከይ። ኣብ ግዜ መግዛእቲ ብሄራዊ ውትህድርና ኢሎም ከይወስዱና እናተሰከፍና ኣሕሊፍናዮስ፣ ሕጂ እቲ ሽዑ ንስከፈሉ ዝነበርና ምፍልላይ ኣብ ልዕሌና ተፈጺሙ። እቲ ብግዜ መግዛእቲ ከይመጸና ንፈርሖ ዝነበርና ነገርሲ ድሕሪ ናጽነት መጺና ማለት እኮ እዩ። ኣይገርመካን? ያ ኣነ መዋእለይ ካብ ኣስመራ ብዘይካ ብኣቶ ቃላት ብኻልእ ተኣሲረ ኣይፈልጥን እየ ያኽ። ሕጂ ግን እናሃለካ ብመንግስቲ ክንደይ ግዜ ተኣሲረ ኣለኹ። እንታይ እዩ እዚ ግን? እንታይ ኢና ጌርና ሰላም ዘይህቡና ያኽ? ፍርሃትናን ስግኣትናን ክቕንጥጡ ዶ ኣይኮኑን ተጋዲሎም? ዋ ንምንታይ ሕጂ ግን ንፈርሕ ንሰግን ኣለና? በለ ወዲ ረዛን ከይተፈለጦ ገንቲቱ፣ ማለት ድምጹ ዓው ኣቢሉ ብነድሪ። እንድዒ ያኽ ወዲ ረዛን ዓርከይ፣ ኣነ እውን ኣይተረድኣንን። ኩሉ ነገር ብሃንደበት እዩ ዝቀየር ዘሎ። በለ በረኸት እውን የማነ ጸጋሙ እናጠመተ። እምባዕ፣ ገርመካ እዩ። ኤርትራዊ ድሕሪ እቲ ከቢድ ዋጋ ከፊሉ ዝረኸቦ ናጽነቱ ካብ ማንም ክፈርሕ የብሉን ያኸ። ቅድሚኡ ዝፈርሖን ዝተሸቑረሮን ዘይኣኽሎ። ደሓን ደሓን ወዲ ረዛን ዓርከይ፣ ድሕሪ እዚ ብሃንደበት ዝጀመረ ወራር ኩሉ ነገር ክቕየር እዩ ጆኻ። ጥራይ ቁሩብ ዓቕሊ ግበር። ኦ፣ ክቕየር ኣለዎ ያኽ። ማርያም ኣስመራ ኸኣ ኣብ ዝሓጸረ ግዜ ንኹሉ ኣህዲኣ ተኣኻኽበና ኢልካ ጸሊ በሪ ዓርከይ። እምበር ንኹራር ዓርከይሲ ኣነ እውን ማራ ናፊቐዮ ዘለኹ። ሕጂ ኸይድዎ ዘሎ ቦታ ኸኣ ጌባል እዩ በጃኻ። በሎ ወዲ ረዛን በቲ ዘጋጠሞም ግብቲ፣ ማለት ሃንደበት ናይ ምፍልላይ ኩነታት ጉህዩ ርእሱ ብኣሉታ እናነቕነቐ። ጌባል ቦታ መርገም ማለት እዩ። ኣሃዱ ኩራራ ካብ ግንባር መረብ ሰቲት ብሃንደበት ወጺኣ ኣብ ዝግብ ዝተባህለ ቦታ ምስ ተኣኻኸበት፣ ተበገሱ ምስ ተባህለት፣ ብቐጥታ ጎቦታትን ጉርዕታትን፣ ማለት ስንጭሮታትን ጎላጉልን ሩባታትን ቆሪጻ ብሃታ ሃታ ናብ ዓላ ኣተወት። ካብኡ ጉዕዞኣ ብምቕጻል ናብ ደጎሊ ኣምርሐት። ኣሃዱ ኩራራ እንደገና ካብ ደጎሊ ናብ ባጽዕ ብዘብዘብ ተጓዒዛ ናብ ሓንቲ ኣብ ወደብ ባጽዕ ተጸጊዓ ዝጸንሓቶም ሰላም እትጽዋዕ ዓባይ መርከብ ምስ ከባቢ 5,000 ዝኾኑ ሰራዊት ተሳፈረት። ሰዓት 6 ናይ ምሸት ምስ ኮነ ኸኣ ጎሚዕ ሰላም፣ ማለት መርከብ ሰላም፣ ሒዛቶም ናብ ዓሰብ ከደት። ድሕሪ ናይ 24 ሰዓታት ጉዕዞ እውን ኣብ ወደብ ዓሰብ በጺሖም፣ ነቲ ብሰላም ዘእተዎም ግብጣን፣ ማለት መራሒ መርከብ ኣመስጊኖም ካብ መርከብ ምስ ወረዱ፣ ብቐጥታ ኣብተን ተዳልየን ዘጸንሖም በጣሓት ተሳፊሮም ድሕሪ ሓጺር ጉዕዞ ናብ ሓንቲ ሓርሲለ እትበሃል ቦታ ኣተዉ። ኣብኡ ክልተ ሰሙን ምስ ተዓለሙ ኸኣ እቶም ሓለፍቲ ብርዕን ደብተርን ሒዞም፣ "ካብ ሻምናይ ክፍሊ ንላዕሊ ዝበጻሕኩም በዚ ብሉ፣ ካብ ሻምናይ ክፍሊ ንታሕቲ ኸኣ ናብዚ ብሉ" እናበሉ ክፈልይዎም ምስ ጀመሩ፣ ኩራራ ክሓትት ኢዱ ሓፍ ኣበለ። "ተዛረብ" ምስ ተባህለ ኸኣ፣ "ንምንታይ ኢኹም ደኣ ምሁራትን ዘይምሁራትን ኢልኩም ትፈላልዩና ዘለኹም? እዛ ናይ ሎሚ ውግእ ብእንግሊሽ እያ ክትካየድ" ምስ በሎም ከኣ፣ ቅድሚ እቲ ሓላፊ መልሲ ምሃቡ፣ እቶም ኣቐዲሞም ብዋዝኡ ዝፈልጥዎ ደቂ ኣሃድኡ ካዕካዕ ኢሎም ሰሓቑ እሞ፣ እቲ ሓላፊ እውን ርእሱ ንየማነ ጸጋም እናነቕነቐ ፍሽኽ በለ። "ስማዕ፣ ብእንግሊሽ ዝካየድ ኲናት ኣሎ ድዩ ነጋ? እንታይ ማለትካ ኣይተረድኣንን" ምስ በሎ ዕትብ ኢሉ ኸኣ፣ "ኖ፣ ኖ፣ ማለተይሲ ወያነ ብዚ ግጥም ስለ ዘይክእሉናስ፣ ከምቲ ናይ ደርግ ጸዓዱ ሓገዝቲ ቆጺሮም ከይኮኑ እሞ፣ ምስ ማረኽናዮም ምርድዳእ ከይንስእን ኢልኩም ከይትኾኑ። Don't worry about it. If we capture them, I can talk to them." ማለቱ፣ "ብዛዕባኦም ኣይትጨነቑ፣ እንተ ደኣ ማሪኽናዮም ከዘራርቦም እኽእል እየ" ምስ በሎ፣ እቲ ሓላፍን ብጾቱን ተገሪሞም ንኹራራ ጠመትዎ። "እምቧዕ፣ ንምንታይ ደኣ ምሁር ከለኻ እሞ ኣይተማሃርኩን ኢልካ ምስዞም ክሳዕ ሻምናይ ክፍሊ ዝተማሃሩ ተሰሪዕኻ?" በሎ ሽዑ እቲ ሓላፊ። "ባእ፣ ምሁር እኮ ኣነ ምሁር ይብልኒ እዩ። ብስራሕ እዩ ዘርኢ ሜጀር። ሕጂ እውን ኣነ ሻምናይ ክፍሊ ይበጻሕኩን" በሎ ኩራራ ሽዑ ብልቡ ነቲ ቋንቋ እንግሊዝ ዘምሃሮ ወዲ ረዛን እናመስገነ ኣፍ ልቡ ነፊሑ። ኩላቶም ምግራሞም እውን ንዕኡ እውን ገረሞ። መራሒ ቦጦሎኒኡ ኣቢዳራ ዱዴራ ግን ነቲ ኩራራ ኣብቲ ኣሃዱ ዝገብሮ ጸይቅታት ስለ ዝፈልጥ ገጹ ጸዊጉ ይጥምቶ ነበረ። ብፍላይ እታ ኣብቲ ሰሙን ዝፈጸማ ንደቂ ኣሃድኡ ነቶም ጸባ ጸገቦምን ዕባይ ገጠርን ሓርዩ ብምጽዋዕ፣ "ንዑባ፣ እዛ ታንኪ ምትሳእ ስለ ዝኣበየትናስ ጸላኢ ከይማርኻ ድፍኡልና እሞ ኸነተንስኣ" ብምባል ምስ ሓደ ታንከኛ ዓርኩ ኮይኖም ን10 ኣጉባዝ ታንኪ እናድፍእዎም ከለዉ ኣቢዳራ መጺኡ ስለ ዝረኣዮም ንሱን ዓርኩን ምሉእ መዓልቲ ብመቕጻዕቲ ኣብ ጸሓይ ክጽለዉ ውዒሎም ነይሮም እዮም። "እዋ፣ በሪ ዓርከይ ደኣ ብኸመይ ወርሒ ጌርካ? ኣንፊት ተባሂልካ ዲኻ ዋላስ ኮብሊልካ ኢኻ?" ሓተተ ወዲ ረዛን። "ኖ፣ ኖ፣ ናይ ክልተ ሰሙን ዕረፍቲ ነይራትንስ ሽወያ ባዕለይ ወሲኸላ እምበር፣ መንቀሳቐሲተይ እኮ ወዲቐያ ነይራ። ብዕድል ከኣ ተሓቲተ ኣይፈልጥን እየ። ብኣሞሆይ ግን ክገርመካ፣ ደቂ ኣሃዶይ ብለይቲ ናብ ገዛና መጺኦም ኣጥፊኦሙኒ ነይሮም እዮም።" "እዋእ፣ ክወስዱኻ መጺኦም? ብኸመይ ደኣ ወጺእካ እሞ?" ሓተተ ወዲ ረዛን። "ባእ፣ ኣደይ ሓሪፋ ኣዝማሪኖ እንድያ፣ ወተሃደራት ምዃኖም ምስ ፈለጠት ጠዋሊ ሓንቲ ሽጣራ ምሂዛ እብለካ።" "እንታይ ዝብል ሽጣራ ደኣ ምሂዘን ኣዴኻ?" "ማዘረይ ይብለካ ኩሉ ግዜ፣ ኣታ ቆልዓ፣ ንዓ ኺድ ናብ ቦታኻ። ከም ወዲ ኣቦኻ ድዕቡል ኣብዛ ቅድሚ ዓይነይ ክፉእ ከይተርእየኒ። ካብ ሰብካ ዶ በሊጽካ ኢኻ? ኪድ ናብ ኣሕዋትካ እናበለት ኩሉ ግዜ እያ ትቆየቐኒ ነይራ። ኣጋጣሚ ግን ብቐዳማይ ለይቲ ማዕጾና ምስ ኳሕኩሐ ንሳቶም ምዃኖም ማማ ገጢማቶም። ክገርመካ ለይቲ ምስ ደቀስና እዮም መጺኦም። ሽዑ ማዘረይ ብቐጥታ ነታ ድራማ ጀሚራታ እብለካ።" "እዋ፣ እንታይ ድራማ እየን ጀሚረን ኣታ በሪ ዓርከይ?" ቅልጥፍ ኢሉ ሓተተ ወዲ ረዛን። "በቃ ኣነ ብደገ ከም ዘለኹ ምሲላ፣ ኪድ ኣታ ርጉም ውላድ፣ ኣብታ ዘምሰኻያ ሕደር፣ ኣይከፍተካን እየ። ለይቲ ለይቲ ብኣኻ ክዋረድ ኣይኮንኩን። እዚ እኮ ሆቴል ኣይኮነን፣ ገዛኻ እዩ። ኪድ ኣብታ ዝወዓልካ ሕደር እየ ዝብለካ ዘለኹ። ኣታ ድርባይ ሰኽራም፣ ኣይከፍቶን እየ። ስቕ በሉ ይኺድ ናብቲ ዘምሰዮ" እናበለት ብዘይ ዕረፍቲ ነበይና ክትዛረብን ክትጻረፍን ምስ ጀመረት፣ እሞ እዚ ወድስ ኣብ ገዝኡ የለን ማለት ኢሎም ምንም ከይተዛረቡ ሰላሕ ኢሎም ከይዶም እብለካ። ንሕና እሞ ኣብ ትሕቲ ኮቦርታ ኮይንና ሽጣራ ናይ ማማ ገሪሙና ብስሓቅ ክመውት ኢና ደሊና ነይርና። ብድሕሪኡ ግን ወዲ ረዛን ዓርከይ ፈሪሀ፣ ቀልጢፈ ኸይደ ነዛ ወረቐተይ መዓልታት ወሲኸላ ብለካ። እነሀለኹልካ ሕጂ ደኣ ቀሲነ እኮ እንቀሳቐስ ኣለኹ።" በሎ። "እውይ፣ እውይ፣ ኣዴኻ ግን ናይ ብሓቂ ሰካሕ እየን በሬ ዓርከይ። እዚ ኩሉስ መን ሓስቦ ወደይ?" ብምባል ተገረመ ወዲ ረዛን። "እዚኣ ደኣ ውላዳ ከይትምንጠል ዝፈርሀት ኣደ እያ ትሓስቦ ወዲ ረዛን ዓርከይ። ክገርመካ ገለ ገለ ኣዴታት ግን ደርሆ ኸማን ተሓይሽ ካብኣተን እብለካ። ደቃ ሽላ ከይወስዳላ ተሓብአን። መሕብኢ ተሲእና ኸኣ ኣብ ክንዲ ደቃ ምስ ሽላ ትጠማጠም። እዘን ገሊአን ኣዴታት ግን ውላደን ኣብ ቅድሚ ዓይነን ብበትሪ እናደሰቑ ክወስዶም ከለዉ ደኒነን ሕትም ሕትም እኮ እየን ዝብላ። ዋላ እው ኢለን ሰብ ከይጽውዓ እየን ዝፈርሓ። ማማ ግን ማራ ተባዕ ወዲ ረዛን ዓርከይ። ሽዑ ብሓይሊ ናብ ገዛና ክኣትዉ እንተዝፍትኑ ነይሮም እውን ምተጠማጠመቶም ነይራ። ፈጺማ ኣይመእተወቶምን።" በሎ በረኸት ብወላዲቱ ተሓቢኑ ጓጓኡ ማለት ኣፍ ልቡ ነፊሑ። "ናይ ብሓቂ በላሕን ተባዕን እየን ኣዴኻ በሬ ሓወይ።" ብምባል ርእሱ ብእወታ ነቕኒቑ ዝም በለ ወዲ ረዛን። "ንበረኸትሲ ኣዲኡ ተኸላኺለናሉ። ንዓይከ መን ደኣሉ ክከላኸለለይ ሕጂ?" ብምባል ብልቡ ኣስተንተነ ወዲ ረዛን። እታ ንዕላሎም ጽን ኢላ ክትሰምዕ ዝጸንሐት ጓል መዓር ኣፋ ሽዑ፣ "ኣየ ንስኻትኩም እንታይ ኣለኩም ግዳ 10 ግዜ ቦታኹም ገዲፍኩም ናብ ከተማ ቱስቱስ ትብሉ? ከም ሰብኩም ዝዓጠቕኩሞ ስረ ሸጥ ኣቢልኩም ክሳዕ ዝኾነ ዝኸውን ኣብ ቦታኹም ዘይትጸንሑ? ደሓር ከኣ ዝደይ ከምዚ ኢላ ሽጣራ ፈጢራ ዝበልካዮ ሓቂ ይብሎኒ ኣነ። ምኽንያቱ እተን መኪተን ዘመክታ ኣዴታት ኤርትራስ ኪድ ናብ ኣሕዋትካ ሃገርካ ሓሉ ጽናዕ ከኣ ይብላኻ እምበር ንዓ ተሓባእ ስረ ፍታሕ ኢለን ውላደን ካብ መኸተ ኣይሓብኣን እየን። ዋእ!" በለቶ ዕትብ ኢላ። "እዋ፣ ቀስ እባ በሊ ዝሓፍተይ። ኣደይ ከምኡ ምባላ እኮ መዓልተይ ስለ ዘሕለፍኩ ከይኣስሩኒ ፈሪሓ እምበር ስረ ከተፍትሓኒ ኢላ ኣይኮነትን። ዋ ዘይኮነ እባ ኣይትዛረቢ። ኣታ ወዲ ረዛን ዓርከይ፣ እዚኣ መዓር ኣፋ ዘይኮነትሲ ኩስሒ ኣፋ እያ ያኽ። ባዕ!" በለ በረኸት ቁጥዕ ኢሉ። ኩስሒ ቀልቀል ናይ ሰብ ወይ ናይ ደርሆ ማለት እዩ። "እዋእ፣ ኣቲ ኸዛብ ጓል መዓር ኣፋ፣ እምበኣር ከምኡ ኢልኪ ብኣና ትወራዘዪ ኣለኺ። ኣብ ኲናት ዘይወዓለ በሊሕ ትብል ዝነበረት ኣደይ። ኣብዚ ኮፍ ኢልኪ ምስ ሰብኡ ስዋኺ እናሰተኽስ ንዓና ኺዱ ናብ ኲናት ትብልና ኣለኺ። ንስኺ ተትኾንስ እምበር ዋላ ሓንቲ ለይቲ እውን ትኹን ኣብታ ሰሓይታን ሃሩርን ዝኽደና በረኻ ኣይምሓደርክን። ከዛብ፣ ደሓር ከኣ ናብዚ መምጽኢና ምኽንያት ኣለና። ስረ ፈቲሕና ኣይኮንናን መጺና። ንስኺ ኸ እንታይ ናብዚ ገዛ ኣምጺእኪ? ከማኺ ደቂ ኣንስትዮ እውን እኮ ስረ ዓጢቐን እየን ዝምክታ ዘለዋ። መኸተ ይምልከተክን ድዩ ንዓኺ ኸ? ከዛብ፣ ከዛብ ያ ከዛብ።" በላቲ ኣብ ጎኒ በረኸት ኮፍ ኢሉ ዝነበረ ወዲ ረዛን ጽውግ ኢሉ። "ዋእ፣ እዚ ትርእይዎ ዘለኹም ዓርከይ ካብ ሽወደን መጺኡ ኣብ ስርሐይ ስለ ዝተላለየኒ ክሳብ ናብ ዓዱ ዝምለስ ምሳይ ይዛወር ኣሎ ኮይኑ እምበር ንሱ ምስ ተመልሰ ደኣ ጠዋል ክኸትት እየ እዞም ኣሕዋተይ።" በለቶም ጓል መዓር ኣፋ ናብታ ኣብ ጎና ኮፍ ኢሉ ቀባሕባሕ ዝብል ዝነበረ ሽወደናዊ ዓርካ እናመልከተት። "እንታይ ኮይነ ኢልኪ ደኣ ኢልኪ ኸ? ደቂ ዓድኺ ከም ሰኣንኪ ጻዕዳ ዓርኪ ሒዝኪ። ባዕ!" ሓተተ እቲ ንዘረብኡ ብምቅዋማ ገጹ ኣሲሩ ክጥምታ ዝጸንሐ በረኸት ብግድኡ። "እዋእ፣ እዚ ናይ ሓበሻ እንድዩ ኣለርጂ እናገበረለይ ምስማዕ ኣቢኒ እታ ማዓረይ። ደሓር ከኣ ናቕፋይ ኣፍዓበትየ እናበልና ቁንጣሮ ገንዘብ ካብ ምቑጻር ኣዕሪፍና ዶላርን ክሮነርን ክንፈቅድ ደሊና ወደይ።" በለቶ እናሰሓቐት። እቶም ኣብቲ ገዛ ስዋ ዝሰትዩ ዝነበሩ መንእሰያት እውን ብዘረባ ጓል መዓር ኣፋ ካዕካዕ ኢሎም ሰሓቑ። "እንታይ ኾንኩም ትስሕቑ? ሓቀይ ስጋ ማማ፣ ሴክስ ሓበሻን ባጤራ ናቕፋን ምስምማዕ ኣብዮምኒ እዮም። You know, honey?" ኢላ ነቲ ብሃንደበት ንኹላቶም ዘስሕቖም ዝነበረ ዘረባ ስለ ዘይተረድኦ ቀባሕባሕ ዝብል ዝነበረ ዓርካ ጸጋመይቲ ኢዱ እናደራረዘት ብዛዕባ እቲ ዘዕልልዎ ዝነበሩ ዕላል ክትገልጸሉ ፈተነት። "You know, honey፣ ፈሊጥካ ማዓረይ" ማለታ እዩ። "ዋእ፣ ኣለርጂ ኸማን ውሒድኪ እቲ ጓል መዓር ኣፋ ነብሲ። መዋእልኪ ኢኺ እምበር ሰብኡት እንዳማትኪ ክትጋሰሲ ግዜኺ ኣሕሊፍክዮ። ደሓር ከኣ በቲ ብመስዋእቲ ጀጋኑ ዝመጸ ገንዘብና እባ ኣይትላገጺ። ናቕፋ እኮ ከም ሽሙ ክቡር እዩ። በላ እቲ ኣብ መንጽራ ኮፍ ኢሉ ዝነበረ ወዲ ረዛን ነቲ ሒዛቶ ዝመጸት ፈረንጂ ብጎቦ ዓይኑ እናጠመተ። ኣለርጂ ቁጥዕ ኣካላት ማለት እዩ። ዋእ፣ ኣታ መዓረይ፣ እንታይ ደኣ ኾንካ? እቲ ገንዘብ እኮ ንዓይ እውን ገንዘበይ እዩ። ንመን ርሒቕዎ፣ ንመን ቀሪብዎ ደኣልካ ገንዘብና ትብለኒ መዓረይ? ዋእ፣ ልክዕ ከማኻ እኳ እዩ ዝብጽሐኒ። ናይ ብሓቂ ክዛረብ እንተኾይነ ግን፣ መንግስቲ ኤርትራ ካብዚ ኩሉ ብሉጽ ስርሓቱ ዘየሐጎሰኒ ኣብ ገንዘብ እዩ። ምኽንያቱ ሽሙን ዓይነቱን ሕብሩን ፈጺሙ ክጥቀመሉ ኣይተበርሃንን። እዚ ግን ናተይ ርእይቶ እዩ መዓረይ። ንስኻ ብኻልእ ዓይኒ ትሪኦ ትኸውን ኢኻ። በለቶ። እዋእ፣ ሽሙ ደኣ ካብ ናቕፋ ንላዕሊ መን ክትብልዮ ደሊኺ? ንምዃኑ ናቕፋ እንታይ ማለት ምዃኑ ትፈልጥዮ ዲኺ? ሓተተ በረኸት ኣብ መንጎ። ኣንታ ሓወይ፣ እንታይ ደኣ ኾንካ? ናቕፋ ደኣ ቦታ ጅግንነት፣ ቦታ ጽንዓት ምዃኑ መን ኣሎ ዘይፈልጥ መዓረይ? ግን ንገንዘብ ኣክንዲ ናቕፋ ኢሎም ዝጽውዕዎ፣ ሰማእቲ ኢሎም ዘይጽውዕዎ እየ ዝብል ዘለኹ ኣነ።